ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 23 ነሓሰ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ንኡስ ዞባታት ኣቑርደትን ላዕላይ ጋሽን ዝራእቲ ኣብ ጽቡቕ ደረጃ በጺሑ። ኣብ ንኡስ ዞባታት ኣስማጥን ሓልሓልን ሰፊሕ ወፈራታት ልምዓት ይካየድ ኣሎ። ኣብ ንኡስ ዞባ ሻምብቆ ህቦብላ ዝተስዓቦ ዕንወት ተቋሪጹ ዝጸንሐ ኣገልግሎት ኤሌክትሪክ ጽገና ተገይሩሉ። ኣልሸባብ ንምጥፋእ ህዝቢ ሶማል ጥርናፈኡን ምትሕብባሩን ከሐይል ቀዳማይ ሚኒስተር እታ ሃገር ጸዊዑ። ኣብ ዴሞክራሲያዊት ሪፓብሊክ ኮንጎ ሓድሽ መልከፍቲ ኢቦላ ከም እተራእየ ተገሊጹ። ኣብ ኤውሮጳ ሓደጋታት ባርዕ መሮር ናይ ዘስዓቦ መጠን ብከላ ኣየር ናብ ዝለዓለ ጠርዙ ዓሪጉ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ትማሊ ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,149 በጺሑ ኣሎ። 10,041 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ሓሙሽተ ድማ ገና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 22 ነሓሰ 2022። ካብ ወርሒ ሓምለ ጀሚሩ ኣብ ዝሰፍሐ ከባቢታት ዞባ ጋሽ ባርካ ዝርግሐን ዓቐንን ዘለዎ ዝናብ ይወቅዕ ብምህላው፣ ንጥፈታት ክረምታዊ ሕርሻ ብግቡእ ከም ተሰላሰለን ዘራእቲ ኣብ ጽቡቕ ደረጃ ከም ዝበጽሐን ተሓቢሩ። ክኢላ ልምዓት ዘራእቲ ኣብ ንኡስ ዞባ ኣቑርደት ኣቶ ዘርእሰናይ ተስፋይ ኣብ ዝሃቦ ሓበሬታ፣ ዝናብ ጽቡቕ ይቕጽል ብምህላው፣ ኣብቲ ንኡስ ዞባ ኣብ ኣስታት 5,000 ሄክታር ዝተዘርአ ኣእካል ኣብ ደረጃ ምጉሳይ ከም ዝበጽሐ ተገሊጹ። ኣቶ ዘርእሰናይ ኣስዒቡ፣ ኣብ ነቑጣ ኣቑርደት ክሳብ መፋርቕ ወርሒ ነሓሰ ጥራይ 203 ሚሊ ሜተር፣ ኣብ ነቑጣ ዓደርደ ድማ 211 ሚሊ ሜተር ዝዓቐኑ ዝናብ ብምምዝጋቡ፣ ምልክት ትስፉው ክራማት ከም ዝኾነ ኣረዲኡ። ኣብ ንኡስ ዞባ ላዕላይ ጋሽ ክሕረስ ካብ ዝተወጠነ 35,000 ሄክታር፣ እቲ 34,000 ሄክታር ማለት ልዕሊ 97 ሚእታዊት ከም እተሓርሰ ዝሓበረ ኣመሓዳርቲ ንኡስ ዞባ ኣቶ ግደ እስቲፋኖስ ብወገኑ፣ ዝናብ ከምቲ ዝጀመሮ ይቕጽል ስለ ዘሎ፣ ኩነታት ዘራእቲ ኣብ ጽቡቕ ደረጃ ከም ዝርከብ ኣብሪሁ። ኣብቲ ንኡስ ዞባ ኣብ ወርሒ ሓምለ ጥራይ ኣብ መዐቀኒ ነቑጣታት ገረንፊት፣ ማይ ሸግሊ፣ ኣንቶረ፣ ኣውጋሮ፣ ዓዲ በርበረ፣ ተኾምቢያን ሽላሎን ብጠቕላላ ኣስታት 877 ሚሊ ሜትር ዝዓቐኑ ዝናብ ከም እተመዝገበ ወኪል ኤሪና ሓቢሩ። ሓረስቶት ብወገኖም ዘራእቶም ሳላ ህጡር ክራማት ኣብ ደረጃ ምጻህያይን ጉስያን ከም ዝበጽሐ ጠቒሶም፣ ዝናብ ከም ዘለዎ እንተቐጺሉ ትስፉዋት ምዃኖም ገሊጾም። ነበርቲ ንኡስ ዞባታት ኣስማጥን ሓልሓልን ኣብ ምዕቃብ ሓመድን ማይን ምጽጋን ናይ ሓመድ ጽርግያታትን ዘተኮረ ኣድማዒ ማእቶታዊ ንጥፈታት የካይዱ ኣለዉ። ኣብ ንኡስ ዞባ ኣስማጥ ነበርቲ ምምሕዳራት ከባቢ ኣስነዳ፣ ሓውሽ፣ እምበልዳይ፣ ሸኻ ወግሬት፣ ኣስማጥ፣ ሮታ፣ ሸጋሊን ኢራን ካብ ወርሒ ሓምለ ጀሚሮም ብዘሰላሰልዎ ዘለዉ ስራሕ ዛጊት 3,438 ሜተር ኪዩብ ከትርታት፣ 7,300 ሜተር ዛላታትን 12 ኪሎ ሜተር ጽርግያን ከም እተሰርሐን ከም ተጸገነን ሓላፊ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ መንእሰይ ያሲን ዑስማን ገሊጹ። ወፋሮ ብወገኖም ዘሰላስልዎ ዘለዉ ንጥፈታት ንፍግረ መሬት ተቓሊዑ ዝነበረ መሬት ኣብ ምፍዋስ ዓቢ ተራ ከም ዘለዎ ጠቒሶም፣ ብዝሓየለ ከም ዝቕጽልዎ ኣረጋጊጾም። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ድማ፣ እቲ ብውሽጣዊ ዓቕሚ ዝዕመም ዘሎ ስራሕ ዋላ እኳ ብድሆታት እንተለዎ፣ ብዕዙዝ ተሳትፎን ናይ ምግባር ድሌትን ብጽቡቕ ይሳለጥ ከም ዘሎ ሓቢሩ። ኣብ ንኡስ ዞባ ሓልሓል እውን ካብ መወዳእታ ሰሙን ናይ ወርሒ ሓምለ ክሳብ 10 ነሓሰ ጥራይ ኣብ ከባቢታት ማይ ኣዋልድ፣ ሓልሓል፣ መለብሶን ራሃይን ብዝተኻየደ ተመሳሳሊ ንጥፈታት 90,000 ዒቃን 45,500 ቀላሚጦስን ከም ዝተተኽለ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ግርማጽዮን ኣብርሃ፣ ነቲ ዝተተኽለ ኣግራብ ምክትታልን ሓለዋን ከም ዝግበረሉ ኣረጋጊጹ። ህቦብላ ዝተሓወሶ ብርቱዕ ዝናብ ብዘስዓቦ ሓደጋታት ኣገልግሎት ኣቋሪጹ ዝጸንሐ ንዓድታት ቢምቢና፣ ብሹካን ሓውሲ ከተማ ሻምብቆን ኣገልግሎት ዝህብ መስመር ኤሌክትሪክ ተጸጊኑ። ጠንቂ እቲ ምቁራጽ ኣገልግሎት ምዕናዉ ካብ ባረንቱ ክሳብ ሻምብቆ ንዝተዘርግሐ መስመር ዝስከም ኣዕኑድ ምዃኑ ዝሓበረ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት፣ ተጸጊኑ ኣገልግሎት ብምጅማሩ ሩፍታ ከም እተረኽበ ኣብሪሁ። ኣቶ ካሕሳይ ኣስዒቡ፣ እቲ ሽግር ንምፍታሕ በዓል መዚ ሓይሊ ኤሌክትሪክ ኤርትራ ብሓፈሻ፣ ጨንፈር ዞባ ጋሽ ባርካ ድማ ብፍላይ ንዘካየድዎ ጻዕሪ ብምምጓስ፣ ተራ ምምሕዳር፣ ኮርፖሬሽን ዘራእትን ጥሪትን ከምኡውን ህዝቢ ልዑል ከም ዝነበረ ገሊጹ። ነበርቲ ኣብ ዝሃብዎ ርእይቶ፣ ብሰንኪ እቲ ዘጋጠመ ምቁራጽ ኣገልግሎት ኤሌክትሪክ፣ ዕለታዊ መነባብሮኦምን ምምሕዳራዊ ኣገልግሎትን ብኣሉታ ተጸልዩ ከም ዝጸንሐ ብምጥቃስ፣ ዝረኽብዎ ዘለዉ ኣገልግሎት ዝተማልአ ንክኸውን ጉዳይ ቆጸርቲ ቆላሕታ ክግበረሉ ተላብዮም። ኣብ ንኡስ ዞባ ኣፍዓበት ን33 መዓልታት ብዝቐጸለ ወፍሪ ተምሃሮ ንልምዓት ብቐንዱ ማይን ሓመድን ኣብ ምዕቃብ ኣድማዒ ስራሕ ከም እተሰላሰለ ኣወሃሃድቲ ናይቲ ወፍሪ ገሊጾም። ኣብ ከተማ ኣፍዓበት ኣብ ዝተኻየደ ግምጋም፣ በቲ ኣብ ሸሞንተ ነቑጣታት ዝተኻየደን 170 ደቂ ኣንስትዮ ዝርከብኦም ልዕሊ 400 ተምሃሮ ዝተሳተፍዎን ወፍሪ፣ ኣብ ኣፍዓበት 56,500 ሜትሮ ዛላታት ብእምኒ፣ 5,886 ሜትሮ ዛላታት ብሓመድ፣ ከምኡ እውን 1,144 ሜተር ኪዩብ ከትሪ ክስራሕ እንከሎ፣ ኣብ ቅላመት ድማ ብጠቕላላ 6,280 ዛላታትን 330 ሜተር ኪዩብ ከትርን ከም እተዓመ በሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ኣብ ዘስምዖ ቃል፣ ሎሚ ዓመት ኣብ ንኡስ ዞባ ኣፍዓበት ውጽኢታዊ ስራሕ ከም እተሰላሰለ ድሕሪ ምብራህ፣ ኣብቲ ወፍሪ ንዝተሳተፉን ልዑል ኣበርክቶ ንዝገበሩን ኣካላት ኣመስጊኑ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ብግድኡ፣ ተምሃሮን ኣለይቶምን ዘርኣይዎ ዕቱብነት ሞጒሱ። ተሳተፍቲ ብወገኖም፣ እኹል መሳርሒታት ብእዋኑ ምድላው ኣብ ኣድማዕነት ናይቲ ስራሕ ዓቢ ኣስተዋጽኦ ከም ዝነበሮ፣ ክራማት ደንጉዩ ስለ ዝጀመረ ግን ክትከል ዝነበሮ ፈልስታት ከም ዘይተተኽለ ገሊጾም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣግራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሽበራዊ ጉጅለ ኣልሸባብ ንምጥፋእ ህዝቢ ሶማል ጥርናፍኡን ምትሕብባሩን ከሐይል ቀዳማይ ሚኒስተር እታ ሃገር ሓምዛ ዓብዲ ባረ ጸዊዑ። እቲ ሽበራዊ ጉጅለ ከይተደምሰሰ ህዝቢ ቀሲኑ ከም ዘይነብር ዝጠቐሰ ቀዳማይ ሚኒስተር ሓምዛ፣ ንምቅላሱ ኣብ መንጎ ህዝቢ፣ ኣባላት ሰራዊት፣ ሓይልታት ጸጥታን ፖሊስን ውህደት ክህሉ ትማሊ 22 ነሓሰ ተማሕጺኑ። ኣብ ዝሓለፈ ሰሙን ኣብ ከተማ መቓድሾ ኣብ ሆቴል ዝተፈጸመን 21 ሰባት ዝቐዘፈን መጥቃዕቲ ኣልሸባብ ኣብታ ከተማ ንዝጸንሐ ጸጥታዊ ዘይምርግጋእ ከም ዘኽረሮ ይጥቀስ። በቲ መጥቃዕትን ንዕኡ ስዒቡ ዝተኻየደ ምልውዋጥ ተኹስን 117 ሰባት ከም ዝቖሰሉ እዮም ጸብጻባት ዝጠቕሱ። ኣልሸባብ ቅድሚ 10 ዓመታት ካብ ቀንዲ ከተማታት ሶማል ከም ዝወጸ እኳ እንተተገልጸ፣ ኣብ ርእሲ ከተማ መቓድሾ ሰሊኹ ብምእታው ብዘካየዶ ተደጋጋሚ መጥቃዕትታት ግና ሰብኣውን ጸጥታውን ክሳራታት ክወርድ ምጽንሑ ጸብጻባት ይሕብሩ። ኣብ ዴሞክራሲያዊት ሪፓብሊክ ኮንጎ ሓድሽ መልከፍቲ ሕማም ኢቦላ ከም እተራእየ ሚኒስትሪ ጥዕና እታ ሃገር ትማሊ 22 ነሓሰ ኣፍሊጡ። እዚ ሓድሽ ጅር ቫይረስ ኣብ 2018 ከምኡ እውን 2020 ኣብታ ሃገር ምስ ዝተላብዐን 2,300 ሰባት ዝቐዘፈን ቫይረስ ከም ዝመሳሰል ክኢላታት ጥዕና ኮንጎ ሓቢሮም ኣለዉ። መንግስቲ ዴሞክራሲያዊት ሪፓብሊክ ኮንጎ ነዚ ኣብ ከተማ ቢኒ ዝተራእየ መልከፍቲ ብኣግኡ ንምግታእ ዕቱብ ስራሕ ክካየድ ጸዊዑ ኣሎ። ኣብ ዴሞክራሲያዊት ሪፓብሊክ ኮንጎ ካብ 1967 ንደሓር ብውሕዱ 14 ግዜ መልከፍቲ ሕማም ኢቦላ ከም እተኸስተ ጸብጻባት ጥዕና የረድኡ። ኣብ ኣህጉር ኤሮጳ ኣብዚ ዓመት እዚ ሓደጋታት ባርዕ መሮር ናይ ዘሰዓቦ መጠን ትፋእ በከልቲ ጋዛት ኣብ ውሽጢ ዝሓለፈ 20 ዓመታት እቲ ዝለዓለ ምዃኑ ጸብጻባት ኣከባቢ ሓቢሮም። ኣብታ ኣህጉር ዓመተ 2022 ብፍላይ ኣብ ደቡባዊ ምዕራብ ኤሮጳ ዝለዓለ ሓደጋታት ባርዕ መሮርን ሳዕቤናቱን ዝተኸስተላ ምዃኑ እዮም እቶም ጸብጻባት ዝጠቕሱ። ፈረንሳ፣ ስጳኛ፣ ፖርቱጋልን በቲ ሓደጋ ሕልፊ ካልኦት ሃገራት ከም ተሃስያ ዝሓበሩ እቶም ጸብጻባት ኣብ ሰለስቲአን ሃገራት ዓሰርተታት ኣሽሓት ሄክታር ከም እተሃሞኸን ከቢድ ብከላ ኣየር ከም ዝሰዓበን ኣረዲኦም። ኣብ ፈረንሳ ካብ ዝሓለፈ ወርሒ ሰነ ክሳብ ዝሒዝናዮ ዘለና ወርሒ ብዝተኸስተ ሓደጋታት ባርዕ መሮር ልዕሊ 600 ትርብዒት ኪሎ ሜተር ጫካ ከም እተሃሞኸን ኣስታት 1 ሚልዮን ቶን ካርቦን ዳይኦክሳይድ ናብ ኣየር ከም እተጸንበረን እዩ ዝግለጽ። ዓመተ 2022 ብደረጃ ዓለም ብሰንኪ ሓደጋታት ባርዕ መሮር ዝለዓለ ብከላ ኣየር ዝተረኣየላ ምዃና እውን ይግለጽ። እዚ ብደረጃ ዓለም ብሓፈሻ ኣብ ኤሮጳ ድማ ብፍላይ ተኸሲቱ ዘሎ ኩቱር ዋዒ ጠንቂ ሓደጋታት ባርዕ ጥራይ ዘይኮነ ጠንቂ ከቢድ ደርቂ እውን ይኸውን ከም ዘሎ ይሕበር። ኣብ ፕሬዝደንታዊ ምርጫ ኬንያ ዝተወዳደረ ራይላ ኦዲንጋ ነቲ ምክትል ፕሬዝደንት ኮይኑ ከገልግል ዝጸንሐ ዊልያም ሩቶ ከም እተዓወተሉ ዝተገልጸ ውጽኢት ብምንጻግ ትማሊ 22 ነሓሰ ናብ ላዕለዋይ ቤት ፍርዲ ኣቤቱትኡ ኣቕሪቡ። ኣቦ ወንበር ኮሚሽን ምርጫ ኬንያ ኣብቲ ምርጫ ዊልያም ሩቶ 50.5 ሚእታዊት ድምጺ ብምርካቡ ኣብ ልዕሊ መወዳድርቱ ራይላ ኦዲንጋ ከም እተዓወተ እዩ ገሊጹ ነይሩ። ይኹን እምበር ራይላ ኦዲንጋ ኣብቲ ዝተዋህበ ውጽኢት ምድንጋር ከም ዝነበረ ብምግላጽ እዩ ክሲ ኣቕሪቡ ዘሎ። ኣርባዕተ ካብቶም ሸውዓተ ኮሚሽነራት ምርጫ ኬንያ እውን ነቲ ኣቦ ወንበር ኮሚሽን ምርጫ ዝተገልጸ ውጽኢት ከም ዘይቅበልዎ ምሕባሮም ዝዝከር እዩ። ኮሚሽን ምርጫ ኬንያን ዊልያም ሩቶን ነዚ ኦዲንጋ ኣቕሪብዎ ዘሎ ኣቤቱታ ኣብ ውሽጢ ኣርባዕተ መዓልታት ወግዓዊ ምላሽ ክህብሉ ዕድል ኣለዎም። ላዕለዋይ ቤት ፍርዲ ኬንያ ንኣቤቱታ ራይላ ኦዲንጋ ድሕሪ 14 መዓልታት ውሳኔ ክህበሉ ምዃኑ ተፈሊጡ ኣሎ። ነቲ ውጽኢት ምስ ዝነጽጎ ድማ ኣብ ውሽጢ 60 መዓልታት ዳግማይ ምርጫ ክካየድ እዩ። ሓሙሽተ ግዜ ኣብ ፕሬዝደንታዊ ምርጫ ኬንያ ዝተወዳደረ ወዲ 77 ዓመት ራይላ ኦዲንጋ ኣብ ሰለስተ ምርጫታት ተመሳሳሊ ኣቤቱታ ከም ዘቕረበ ጸብጻባት የረድኡ። ብጉዳይ ደሴት ታይዋን ምስ ቻይና ተተፋኒና ዘላ ኣሜሪካ ኣብ ውሽጢ ሓደ ወርሒ ዘይኣክል ንሳልሳይ ግዜ ናብታ ደሴት ልኡኽ ከም ዝሰደደት ተቓሊሑ። ኣሜሪካ ንናይ ኣርባዕተ መዓልታት ዑደት ዝለኣኸቶ ኣመሓዳሪ ክፍለ ሃገር ኢንዲያና ኤሪክ ሆልኮምብ ትማሊ 22 ነሓሰ ምስ ሰብ መዚ ደሴት ታይዋን ተራኺቡ ከም ዝተዘራረበ እዩ ዝግለጽ ዘሎ። ይቕሬታ። እቲ ኣሜሪካዊ በዓል ስልጣን ኣብ ቁጠባ፣ ጸጥታን ምክልኻልን ዘተኮረ ዝርርብ የካይድ ከም ዘሎ ተፈሊጡ። ምብጻሕ ናይዚ ልኡኽ ድማ ነቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ወጥሪ ነዳዲ ክውስኸሉ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ኣብ ዝሓለፈ ቅንያት ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ከምኡ እውን ሓገግቲ ኣካላት ዝሓቆፈ ላዕለዋይ ልኡኽ ኣሜሪካ ኣብ ደሴት ታይዋን ምብጻሕ ከም ዝፈጸሙ ይዝከር። ነቲ ዑደት ብትሪ ዝኾነነት ቻይና ኣብ ወሽመጥ ታይዋን ገዚፍ ወተሃደራዊ ልምምድ ከም ዘካየደትን ኣብቲ ከባቢ እተካይዶ ወተሃደራውን ጸጥታውን ምንቅስቓስ ከም ዘሐየለቶን ጸብጻባት የረድኡ። ኣሜሪካ ንፖሊሲ ሓንቲ ቻይና ዕሽሽ ብምባል ኣብ ደሴት ታይዋን ተካይዶ ዘላ ምትእትታው ኣብ ዞባ ኤስያ ከይተረፈ ጸጥታዊ ቅልውላው ከየስዕብ ስግኣት ሓያሎ ወገናት ኮይኑ ኣሎ። ግብጺ ዝወደበቶን ሓያሎ ሃገራት ዝሳተፍኦ ዘለዋን ወተሃደራዊ ልምምድ ካብ 21 ነሓሰ ኣብ መሬት ግብጺ ይካየድ ኣሎ። ኣብዚ ንመዓልታት ዝቕጽል ዝተገልጸ ልምምድ ፍሉያት ሓይልታት ግብጺ፣ ኣሜሪካ፣ ስዑዲ ዓረብ፣ ሕቡራት ኢማራት ዓረብ፣ ግሪኽን ቆጵሮስን ይሳተፉ ኣለዉ። ብዘይካዚ ኣብዚ ልምምድ ዮርዳኖስ፣ ዴሞክራሲያዊት ሪፓብሊክ ኮንጎን ባሕሬንን እውን ከም ተዓዘብቲ ይሳተፋ ምህላወን ተሓቢሩ። ዕላማ እዚ ምርኢት ኣጽዋርን ምግታእ መጥቃዕትታት ሳይበርን ዘጠቓልል ልምምድ ወተሃደራዊ ዝምድና ናይተን ሃገራት ንምድንፋዕ ምዃኑ ተገሊጹ ኣሎ። ይኹን እምበር እቲ ልምምድ ብጉዳይ ምብራቓዊ ማእከላይ ባሕሪ ኣብ መንጎ ግሪኽን ቱርክን ዘይምቅዳው ተፈጢሩ ኣብ ዘለወሉ እዋን ይካየድ ብምህላው ቱርኪ ተቃውሞኣ ከተርኢ ከም እትኽእል ተንተንቲ ይእምቱ። እዚ ሎሚ ዓመት ኣብ ግብጺ ዝካየድ ዘሎ ሓበራዊ ልምምድ ዝሓለፈ ዓመት ኣብ ግሪክ ተኻይዱ ምንባሩ እዮም ጸብጻባት ዘረድኡ። ኣሜሪካ ጸጋታት ነዳዲ ሶርያ ንምዝማት ክተካይዶ ዝጸንሐት ተግባራት ብዝሰፍሐ መልክዕ ትቕጽሎ ከም ዘላ ካብቲ ከባቢ ዝተፈነወ ዜና ሓቢሩ። እዚ ዝተገልጸ ካብ ሶርያ ዝተዘምተ ነዳዲ ዝጸዓና ልዕሊ 120 ቦጣት ኣሜሪካ ብ21 ነሓሰ ናብ መሬት ዒራቕ ከም ዝኣተዋ ድሕሪ ምቅልሑ እዩ። እተን ንሰራዊት ኣሜሪካ ዓስኪሩሉ ካብ ዘሎ ብነዳዲ ሃብታም ዝኾነ ሰሜናዊ ሸነኽ ሶርያ ዝተበገሳ ቦጣት ብሕቡእ ናብ ዒራቕ ከም ዝኣተዋ ተገሊጹ ኣሎ። ዕላማ ወተሃደራዊ ወፍሪ ኣሜሪካ ኣብ ሶርያ ብቐንዱ ጸጋታት ንምዝማት ምዃኑ ዝጠቐሱ ጸብጻባት፣ ብ11 ነሓሰ እውን ዝተዘምተ ነዳዲ ዝጸዓና ልዕሊ 140 ቦጣት ኣሜሪካ ናብ መሬት ዒራቕ ከም ዝኣተዋ የረድኡ። መንግስቲ ሶርያ ብዘይ ፍቓዱን ኣፍልጦኡን ኣብ መሬቱ ኣትዩ ዘሎ ሰራዊት ኣሜሪካ ክወጽእ ተደጋጋሚ ጻውዒት የቕርብ እኳ እንተሎ፣ ኣሜሪካ ግና ነቲ ጻውዒት ጸማም እዝኒ ብምሃብ ህላወኣ ንምውሓስ ትሰርሕ ከም ዘላ ተዓዘብቲ ይጠቕሱ። ግዳማዊ ምትእትታው ብዝሰዓቦ ወተሃደራውን ጸጥታውን ቅልውላው ልዕሊ 90 ሚእታዊት ህዝቢ ሶርያ ኣብ ትሕተ መስመር ድኽነት ይነብር ከም ዘሎ ይሕበር። ትማሊ 22 ነሓሰ ኣብ ኢንዶኔዥያዊት ደሴት ባሊ ብዝተኸስተ 5.6 ሬክተር ምንቅጥቃጥ ምድሪ ንዋታዊ ዕንወት ወሪዱ። ብሰንኪ እቲ ኣስታት 1 ደቂቕ ዝቐጸለ ምንቅጥቃጥ ብፍላይ ኣብ ልዕሊ ኣባይትን ትካላትን ዕንወት ከም ዝሰዓበ እዮም ሰብ መዚ ኢንዶኔዥያ ገሊጾም። ክኢላታት ስነ ምድሪ ኢንዶኔዥያ ድሕረ ምንቅጥቃጣት ክኽሰት ከም ዝኽእል ብምእማት ነበርቲ ደሴት ባሊ ኣብ ምንቅስቓሳቶም ጥንቁቓት ክኾኑ ኣተሓሳሲቦም ኣለዉ። ኢንዶኔዥያ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፍያዊ ከባቢታት ከም እትርከብ ይግለጽ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ንኡስ ዞባታት ኣቑርደትን ላዕላይ ጋሽን ዘራእቲ ኣብ ጽቡቕ ደረጃ በጺሑ። ኣብ ንኡስ ዞባታት ኣስማጥን ሓልሓልን ሰፊሕ ወፈራታት ልምዓት ይካየድ ኣሎ። ኣብ ንኡስ ዞባ ሻምብቆ ህቦብላ ብዝሰዓቦ ዕንወት ተቋሪጹ ዝጸንሐ ኣገልግሎት ኤሌክትሪክ ጽገና ተገይሩሉ። ኣልሸባብ ንምጥፋእ ህዝቢ ሶማል ጥርናፈኡን ምትሕብባሩን ከሕይል ቀዳማይ ሚኒስተር እታ ሃገር ጸዊዑ። ኣብ ዴሞክራሲያዊት ሪፓብሊክ ኮንጎ ሓድሽ መልከፍቲ ኢቦላ ከም ዝተራእየ ተገሊጹ። ኣብ ኤውሮጳ ሓደጋታት ባርዕ መሮር ናይ ዘስዓቦ መጠን ብከላ ኣየር ናብ ዝለዓለ ጥርዙ ዓሪጉ። ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።